سلام كم يتصنعهم كبرات تختاتلتي أدوناي نخلت تصمن تأثير خطأنح توصين له الأسرار كان مرمران يدرك جزيس كملو فيدرال بوليس اسكاسرار كان ليقولوا يشلالو بيا اسبالو أدوناي ون ودي أي بدلن كتبل جليس الله حق انت ليس من نجر خوني لا أعمل انتي كوينو انتي جيرو انتي بديلو نزبل نجرات نعي تملالي سوم طياق أيوم سنة أبوي كبرت أمارون أنا ذا أمن سبيو أصير نخبل حبير له نعيا بسوي زود غن نعيم تقول زيت راح يكون جنرال باجا دبليون نيرترا أتنقل له እንኳን አሰብቀተው እነሱም ህጋዊ በሆነ መንገድ አይደለም ሄዱት። ስለዚህ የሚያስቡ ከሆነ አሰብን በጋራ ጥቅም ለጋራ ጥቅም ማዋል ነው። እዚኦምን ካልኦት ዘስቆን ዘዘናጎን ቪዲዮታቱን ይሕዘልኩም ቀሪበ ዘለኹ ነዚ ቻናል ሓድሽ ዝኾንኩም ፕሊዝ ሳብስክራይብ ጎር ጋይስ ሳብስክራይብ ምንም አይትጎደኩም እያ ነዚ ቪዲዮ ተፈቲኹም ድማ ላይክ እንዳገበርኩም ክሳብ መወዳእታ ክትከታተሉ ብኽብሪ يعدم اسكي بزا ناي مونيكا فيديو خنفلم كبرات تختاتلتي لو ما انتي ناي باتا مريم عمتو كبره بعلينا انكوا نباتا مريم بالسلام ابصحكم اسكي نبذا فيديو خبلكم باتا مريم عديدي حسبكم وتفطروا لكم سلق عبيلا بقى سلق عبيلا دي حسبكم وفطرت بلكم ناي جنكات منفس قلبيبو اندحراج انكم الله احج عقب عرف متسابيكم تلقى بستنا مريم عدي بإما مرحان عدي قفف بلا القيسة بقى منيتي تسيالا نمونيتين دار أخرى بدي بلكي نمونيتين دار أخو قزاي كتصري قليلك أتصري قزاق نور على ناي قزاق منفس يا عبكي بحرا وقعت بنكش لم كفك شي أخو لا بنت ستي بركي سينجل تخونكا تمرعون كاس إنكا خنفركا داري أكاد اللخا سبيت فتر لك زي حسب كايو أبسدت كوينكا أبليبيا كوينكا تجنق دلها بزا ساعة زيا استنا مريم عدي بشمودا غيرا كافتي تصلمات كافتي تصلمات ناي ليبيا تكالا غانن تنفس بمنقب قدس جبريل ملأك يرا ننابت دليو وعد تدخل بسلام آمين أسي حزد ما كبرات تختاتلتي ناب كتما خبلكم كتما انت ايزولنا زلو اب تيك توك زتعرفنا يو زتواسنا يسي نمنتاينا ندغ حيدانوت اب تيك توك تواسنا يو اب تيك توك يخرز غبو اب تيك توك تواسكاس ناب دغ مدبدا دغنا اب دغ وصي خمس صرافس انت يمص يبلنا لنا اسكي ناب كتما خبلكم جايز إرتراوي كاب تقراوي كام حارة يتقرب يبلين كله وانا خمس زناوي يتقرب كاباكم نعاي كابزم سعادو أفريقاو قربن نعاي جن بسنكيت أبايكم بسنكيت كايداكم نسيناكم أنا سلم كل خلقه بقى إرتراو خيكون بقى إذا حاجة تهرارم ديو إذا حاجة خباز ديو إذا حاجة خمزة ديو إذا حاجة خقايا قديو سمعوا وندرفسكم تستاهمكم أزوجها تيك توك عرم لخاو إرتراوت أكون كم در مركاوي تقوم تركاوي تقوم من كم سنة ناي كون نستا صارفوا بزي أجا تيك توك تودا أتى شاي شتيو هي حبيبي هي محمد هي خلاص سازكم من كارا حسكم تماتو بريت حسكم تماتو شبوت حسكم تماتو أماتر حسكم تماتو أرى نفاقر أرى تفاقروا أرى تو وكبرات تختاتلتي كتما حونا لكعيو اب تيك توك نزناغي خنزناغا خنصاوت كال حبريتاتات كنركبنا نمص اب تيك توك تصارفيخا كالي بزح ነገር ትብል ትخيخا እንተኾነ ግን اب تيك توك يقرز غبو اب دغ ግን بحاده شاي ቡና ማል مفقار مسنا ايزلينا نمبر كابتو تيك توك وصاو ونوصينا اب دغ مدبداب زدلي يكونن فقرن سنيتن يزلينا ايزلنا زلنا كتما حونا لكعيو سي حزد مع ناب كبرت امار خبلكم انا بزا امن سبيه تاثير ذا امن سبيو سيرني يبلنا لكبرت امارنا اسكي ناب كبرت امار خبلكم جايز نعيا بسوي زود غن نعيم تقول نعملت قداي أنا أماني تنحوي أخفتيك رأيك لبي بقى دفن لبي دابك تايت قبرني يلخماني إيش تكرر أحوس سلازم أمنتي بس أودي قبلي زابير إنه يبعد مهنات الله من الوقت زبرنا عين الشكر وانات بتمر تكيمون ليه معرفهم دو أي بود أنا أبحد أوانجي أمنتنا لعقنا بدك سبات نمبرومو كسع بهيوت ما هيوت حدقة وين هيوت
ብዙሕ ዓይነት ፀገማት ከጋጥመና ክእል ብሂወት ዝወዳደር ስለዚ እምነት ፅቡቅ እዩ ኣብ ደቂ ሰባት ክኸውን የብሉ ንእሽተይ ናይ ምጥርጣር ዓቕምስ ክህልወካ ክኽእል ኣለዎ ምክንያቱ ኩሉ ምስጢርካ ልብኻ ፍቕርኻ ኩሉ ንእግዚኣብሔር ቤትዎ እንታይ ጌርና ሓው ንምንታይ ተመሊሱ ዝወግኣካ ወይ ተመሊሱ ኣብ ሕማቕ ዝወድቐካ ሰብ ማዕርኹም ድፍን እንትቡ ጌጋ እዩ እቲ ጌጋ ካባ ከይድ ጅምር ስለዚ እግዚአብሔር ይመስገን ንዓይ ናይ ትምህርቲ ግዜያት እዮም ነይሮም እቶም ዘጋጠሙኒ ሽግራት ሓደ ዓይነት ተረጋጋሚ ምዃኑ ብጣዕሚ ነፍሰይ ፅላእ ኩሉ ግዜ ነይሩ ግን እግዚአብሔር ንፅቡቅ ገይሮ ምናልባት ብወፅሖ ደረጃ ኣለኒ ኢለ ስለዝሓስቡኻ ክኸውን ሹር ኩሉ ግዜ ኣሎ ሓደ ኣብ ሽግር ትወድቕ ኣብ ፀገም ትወድቕ እሞ እሱ ናይ ባዕሉ በረኸትን ህያብን ኣለዎ ኢለ ኣምን ኣነ እግዚአብሔር ሰደቅን እግዚአብሔር ስለዚ እምነት እዩ ኣብኩም ወዲቕኒ ስለዚ ኩሉ ሰብ እምነቱ ፍቅሩ ምስጢሩ ኩሉ ነገር ንእግዚአብሔር ተግብሮ ዝበለፀ ነገር ከምቲ ዘዳመጥኩም እዩ ክቡራት ተኸታተልቲ ስነ ጥበባዊ ክብረ ተማሃሮ ኣነ ንሰብ ብምእማን እየ ተኣሲረ እዩ ዝብለና ዘሎ ኩሉ ምስጢሩ ዘካፍሎ ሰብ ነይርዎ ማለት እዩ ተሰብስቱ ከዓነ ኣሕሊፍዎ ኣሎ ማለት ኢና ሓቂ እዩ መብዛሕትኡ ግዜ እምነትናሲ ኣብ ፈጠራ ኢና ክንገብር ዝግበአና እምበር ሰብ ፍፁም ኣይኮነን ሰብሲ ሓደ መዓልቲ ክብድለና ይኽእል እዩ እቲ ንኣምኖ ሰብ እቲ ኩለንተናና ዝሃብናዮ ሰብ እውን ሓደ መዓልቲ ክሕደና ክጠልመና ክብድለና ስለ ዝኽእል መብዛሕትኡ ግዜ መማኸርቲ ምስጢርናሲ ፈጣሪ ጥራሕ ክኸውን ዝግብኦ ኩሉ ነገርና ንፈጣሪና ክንወ ዝግበአናና ሓደ ግዜ እውን ፈተና ምሕላፍ ፅቡቅ እዩ ንፅቡቅ እውን ይገብረልካ እዩ እንትኾነ ንኣምኖ ሰብ ኩሉ ነገርና ክንወ ኣይግበአናን ምጥርጣር ውርሲ ኣድላይ እዩ ዝብለና ዘለና ድቂ እዩ እምነት ትብለለኻ ሳይማኖት ደይኮነስ ስኻ ዝኣመንካዮ ሰብ እምነት ናይ ባዕልኻ እምነት ኣሎ ምሽጢኒ ኣነ ኣምነካ ንዓኻ ዓርቂ ኮንካ ኩሉ ነገር ኣካፍለካ ገለ ካብቲ ኣኸባይ ድወፅእ ነገራት ኢኻ ስኻ ሓደ ነገር ኮንከ ንዓይ ተግድዓኒ ስለዚ እምነትካ ኣብ ሰብ ደይኮነስ ኣብ እግዚአብሔር ቀንጭስ ኣብ እግዚአብሔር ኩሉ ነገር ሰናይ ዝኽእልካ ፅቡቅ ሓሳብ እስከ እስቲ ሕዚ ድማ ናብ ሰብ ቲክቶክ ከብለኩም ዋታ ኮይ ደው ኢሉ ዋታ ኮይ ከአሜሪካ ደው ኢሉ አታ ኮይ ደው ኢሉ አኮይ ደው ኢሉ አኮይ ያላሃሮ حفتي أكو يريك على رأي تريلا هذا حمني هذا عادني أنا قلت حفتي غير مسجد أنا غير مسجد هايو تأفيهم نيرا حمني هذا شما وجهه قلتي أكو بس نقدر ديناكم بس نقدر عمرو دينا شما ودينا በቃ አየኻ እንኪርካ በርቲዕኻ ተሰሪሕኻ ጫማ ትገዝእኻ በርቲዕኻ ይምስራሕ እዩ በርቲዕኻ ሓብዘይ ጋይስ በርቲዕኻ ምስራሕ ወጢርካ ምስራሕ ንሱ በቃ ፀገሙ ንምርኣይ ጫማ ከም ዘይብሉ ክዳን ከም ዝወድእ ብዙሕ ነገር ከም ዝወድእ እዩ ገሊፅልና ተኾነ ግን ነዚ ዲያስፖራ መልሲ ሰሚዕኹም ኢኹም በርቲዕኻ ጠንኪርካ ስራሕ በርቲዕኻ ጠንኪርካ ምስራሕ ጫማኻ ክትገዝእኻ እስቲ ሕዚ ድማ ናብዛ ቀፃለት ቪድዮ ከሰጋግረኩም ጋይስ እዚኣ ኣብ ኩለና ዘላ ዝኾነ ነገር በርሕቓ ትውድሞ ምንም ዓይነት ኖውሌጅ የብልካን ፍልጠት የብልካና እንተኾነ ግን ኣብቲ ስራሕ ምስኣትኻ እትገብሩ ነገራት ሽሞ ማዘር ኣይኒ ሕማምክ ወደተይ ብዙሕ ሕማማይ ናብቲ ሓደ ዶክተር ተኸልኩ ጨጓራ ይለኒ ናብቲ ሓደ ዶክተር ተኸልኩ ጉበት ይለኒ ናብቲ ሓደ ተኸልኩ ነፃ ይለኒ ናብቲ ሓደ ተኸልኩ ልቢ ድኻም ይለኒ ምጨነቕኒ ኢና ኸነፅያ እሞ ናይካ ሕማም ቅንጥብጣብ ይበሃል ቅንጥብጣ ማለትማ ካብ ጨጓራ ንእሽተን ካብ ጉበት ንእሽተን ካብ ሓሞት ንእሽተን ካብ ዓርሶ ንእሽተን እዚ ኩሉ ተደሚሩ ቅንጥብጣብ ይበሃል خذ ግን بحفشات أويتات خليل سمعك لنا قرق يلبلن لا وما ملحاني تزرخن نقوى قد مقرسي هذا كبار ያው እዚህ ፍለይ ብርሃት ክትስድት ተላኸ ምንም ትፈልጥ ተኣምር ይብልካ ብርሃት ቁርቁር ይብለላስ ንጎ ሓደ ኸበረታ ኣዚዝለ ያው ትፍለይኻ مشت قد مقرسي هذا كبار تدلي خن حدا أتاي وديتك بطل أبزحنكوا لا تدلوا كده علقي ما لو تقولي هو أبي تدخل بسمع كله أبى حر خالدي
أبا حالي خود خنت خوينو معك كبرتها وحطها واي تخبر تخبرت وحط ايه ولي انا دكتور تفلي اخبر فقط كم دقيقه مالتي انت يا وا برادر وا عميس انا ربي شاو ها ولا واي خيز الحم ما قلت له كل سلام له هاي بقى سكت له يا زميلي كل ذا السجط يتحضر لي كوي كله سجط فم الزله يرى اللي لكم لين مالينا زي حات في الليل بس حزد مع كبرات تختاتلتي نفتم ازيوم ازراربتن انغاغرتن زلو زعواتات كسغاغركم ادوناي مس بي بي سي تግርኛ ቃለ محتت غيرا نيرا افتي ቃለ محتت ድማ ادوناي ኢትዮጵያዊው ሕግ እንተ አሐሊ ድማ ክፍትሐዩ ادوناي ወደይ ምንም አይነት በደል አይበደለን ክትል ያገሊጻ ዘላና እስኪ ናብ ادوناي ከብለኩም ጣሚዩ ሕብንቴ ቦርደይ بسم تنكرر الجبران السيو مثلا كود قبل عندنا دقيمة العب يا أنا سمعت الأخويا أفتي سوشيال ميديا إسمعيه السوشيال ميديا زحلفوا دم حسوت مسيلني عندنا دقاقيمة رأيه يا حد ساعة قلن نكاب بوليس استبل إيو تخكلني أي لبل مسمبو كوجن يا ومنم تسمعنا نقر اللي ያው አዶናይ ምንም ወድ ህዝብ ምንም አይኮነን ኢትዮጵያዊ ጽሩ ኢትዮጵያዊ እዩ ውሽጠይ ፈርሕዩ ከሞላዲት ግን ምንም ሕግ እንተሊስ ምንም ነገር ክኸውን ኢለ አያምን እና ቦይ ለብልመር ከም ሀገር ሰሚዐዩ ሰምዕት ሎ እንዴ እንታይ ኮይኑ እንታይ ገይሩ እንታይ በዲሉ ንዝብል ነገራት ንዓይ ተመላሊሶም ጥያቄ ጠይቀዮም ርእሰይውን ተወልዓ ጽቡቕን ዝገብር ዘሎ ሰናይ ምግባር እዩ ማለት ክበረታታ ኣለዎ ክሽለም ኣለዎ ብቃላት እና ተፈንጽሑ ክዝረቡ ክሰምዕ እንተለኹ ንዓይ ብጣዕሚ ሕዝነኒ እዩ ክቡራት ተኸታተልቲ ከምቲ ዘዳመፅኩም ኢኹም አዶናይ ወደይ ምንም ዓይነት በደል የብሉን ኢትዮጵያዊ እዩ ሕግ እንተልዩ ድማ ክፍትሐዩ እንዲያውም አዶናይሲ ክሽለም ክበረታታዩ ዘለዎ አዶናይሲ ጽቡቓት ስራሕቲ ዝሰርሕ ምኽዓ ንሰብ ዝሕግዝ እምበር ምንም ዓይነት በደል የብሉን እያ ትብለና ዘላ እዛ ወላዲትና አቦ አዶናይ እውን ናብ ናይ ካናዳ ኤምባሲ መልእኽቲ ከም ሰደደ እውን ተገሊጹሎ አቦ አዶናይ እንታይ ዝብል መልእኽቲ መሓላሊፉ እስኪ ናብኡ ከሰጋግረኩም እወ ክቡራት ተኸታተልቲ አቦ አዶናይ ናብ ናይ ኤምባሲ ካናዳ መልእኽቲ ከም ሰደደ እዩ ተገሊጹ ዘሎ አዶናይ ወዱ ድማ ክትትል ከም ዘድልየን ንአዶናይ ወደይ ተኸታተለይ ዝብል መልእኽቲ ከም ዘመሓላለፍ እዩ ተገሊጹ ዘሎ አቦ አዶናይ ናብ ኤምባሲ ካናዳ ኣብ ኢትዮጵያ ወደይ ተኸታተለይ ኢሉ ብደብዳቤ አፍሊጡሎ ዝብል እዩ ብኢሜይል ከም ዘፍለጦም እዩ ተገሊጹ ዘሎ እስቲ ሕዚ ድማ ናፍቶም ቀፀልቲ ዘለዎ ቪድዮታት ከሰጋግረኩም ጋይስ አዶናይ ትማሊ ናብ ቤት ፍርዲ ከም ዝቐረበ እውን ተገሊጹሎ ክቡራት ተኸታተልቲ ቤት ፍርዲ ድማ እቲ ፌደራል ፖሊስ ብዘቕረቦ ሕቶ መሰረት ንክልተ ሰሙን ዝኣክል ተወሳኺ ዕድል ይወሃበና ንኽምርምርዎ ማለት እዩ ተወሳኺ ዕድል ይወሃበና ብዝበልዎ ምክንያት ቤት ፍርዲ ድማ ንክልተ ሰሙን ዝኣክል አዶናይ ተኣሲሩ ክጸንሕ ከም ዝወሰነ እዩ ተገሊጹ ዘሎ እስኪ ናብዚ ቪድዮ ከብለኩም ጋይስ አዶናይ ጃኒና ናፒ ዛሬ ችሎት ቀርበው ለማግኘት እየነበርና ፌደራል ፖሊሶች እንግዲህ ጉዳዩ ባለባበስ የኢትዮጵያን ሴት የማይወክል አለባበስ በሚል ነው ተጠርጥረው የገቡት እና ያው ሁላችንም እንደምናውቀው አዶናይና ናፒም ሱፍ ነበር የለበሱት ጃኒም እንግዲህ የኢትዮጵያን ባህል የሚያንጸባርቅ አሪፍ ቀሚስ ነበር የለበሰችው ያን ያክል የሚያሳስብ አይደለም ማለት ነው ግን ለ14 ቀን ምርመራ እንዲደረግ ጊዜ ስጡን ብለው ፌደራል ፖሊሶች እስከ 14 ቀን ሊቆዩ ይችላሉ ብዬ አስባለሁ ነገር ግን ከዛ በፊትም ፈጥነው ሊወጡ ይችላሉ ከኛ የሚጠበቀው ጸሎት ማድረግ ነው ዱዓ ማድረግ ነው ጋይስ ሶ አዶናይ ፋሚሊዎች ደግሞ አይ ቲንክ እኔ ከዚህ በኋላ እንደዚህ አይነት ቪዲዮዎች ሊሰራ እንችል አይመስለኝም ክቡራት ተኸታተልቲ ከምቲ ዘዳመፅኩም ኢኹም አዶናይ ጃኒና ናፒ ናብ ቤት ፍርዲ ቀሪቦም ነይሮም እቲ ቤት ፍርዲ ድማ ን14 መዓልታት ዝኣክል ተወሳኺ ቆፅሮ እዩ ሂቦም ዘሎ እቶም ፌደራል ፖሊስ ብዘቕረብዎ ሕቶ መሰረት እዩ ንተወሳኺ መርመራ ማለት እዩ እቲ ክሶም ከምቲ ትፈልጥዎ ብምስቱ ናይ ኢትዮጵያ ባህልን ስነ ምግባር ዘይኸይድ ኣለባብሳ ገይሮም
ተባሂሎም እዮም ተጠርጢሮም እንተኾነ ግን ከምዚ ትሪእዎም ኣዶናይ ኣብቲ መድረክ ናይ ቲክታክ ኣዋርድ እውን ሱፍዩ ለቢሱ ነይሩ ጃን እውን ከምቲ ዝረኣኹማ ናይ ኢትዮጵያ ባህሊ ምኸዓ ቀይሕ ባሕሪ ዘሎ ብድሕሪት እያ ለቢሳ ነይራ ናብቲ እውን ከምኡ ብተመሳሳሊ ሱፍዩ ለቢሱ ነይሩና ናይ ምእሳሮም ዕድል ዝተሓተ ክኸውን ይኽእል እዩ ክፍትሑ ይኽእሉ እዮም እዩ ዝብለና ዘለና ትንሽ ነገሩ መስመር እስከሚይዝ ያለውን ነገር መሬት እስከሚረቅ ድረስ ሁላችንም ቪዲዮዎች ባንሰራ አሪፍ ነው እላለሁ። ሶ ጋይስ ይሄ ትልቅ ተስፋ ነው፣ ደስ የሚል ዜና ነው ብዬ አስባለሁ። ባለባበስ ነው የተወነጀሉት፣ ኖርማል ነው የለበሱት፣ ጀስት ምርመራ ጥያቄ ነው። ከ14 ቀን በፊት ፈጥነው እንደሚወጡ ተስፋ አደርጋለሁ። ያለው አዲስ ነገር ይሄ ነው። ብዙዎቻችሁ እንግዲህ ኢንቦክሴን በጣም ስላጨናነቃችሁት ያለውን አዲስ ነገር ነገረኝ ብላችሁኝ ስለነበር ነው ይሄንም ነግራችሁ። ክቡራት ተኸታተልቲ ከምቲ ዘዳመፅኩም ኢኹም ናይ ኣዶናይ ናብና ጃኒ ጉዳይ ያው ኣለባብሳ እንተዳ ኮይኑ ናይ መፍትሖም ዕድልሲ ዝለዓለ ምክንያቱ ኣብቲ ናይ ቲክታክ ኣዋርድ ሽልማት ግዜ ተኸዲኖሞ ዝነበሩ ክዳንሲ ምንም ካብ ናይ ኢትዮጵያ ባህሊ ወፃኢ ዝተኸደንዎ ክዳን ኣይነበረን ብዙሕ እውን ንናይ ኢትዮጵያ ባህሊ ዝጎድእ ክዳንሲ ኣይተኸደኑ ነይሮምና ናብ እውን ብቅድሚ ትማሊ ኣጋምሸት ኣካባቢ እቲ ካሜራማኑ ከም ዝተኣሰረ እውን እዩ ተሓቢሩ ዘሎ ናብ ከም ዝሰማዕኹሞ ማለት ኢና እስኪ ናብኡ ክብለኩም ጋይስ በዚህ ሰዓት እንደተሰማው የተጽዕኖ ፈጣሪው የአዶናይ ካሜራማን ናፒ በቁጥጥር ስር መዋሉ ተሰማ። የ2018 የቲክቶክ አዋርድ አሸናፊ የነበረው አዶናይ ከሱ ጋር አብሮት የማይጠፋው ካሜራማኑ ናፒ በፖሊስ ቁጥጥር ስር መዋሉ ተሰምቷል። ናፒ በቁጥጥር ስር የዋለው በፌዴራልና እንዲሁም ደግሞ በከተማ ፖሊሶች እየተካሄደ ባለው የባህልና ስነ ምግባር ማስጠበቅ ዘመቻ ምክንያት መሆኑ ነው የተገለጸው። ክቡራት ተኸታተልቲ እቲ ክሶም ተመሳሳሊ እሱ እውን ብቅድሚ ትማሊ እዩ ተኣሲሩ ዘሎ ካሜራማን ከም ንረኽለኹም ትፈልጥኹምና ሰለስቲኦም እዮም ድማ ኣብቲ ቤት ፍርዲ ቀሪቦም ነይሮም ማለት እዩ ጋይስ። እስቲ ሕዚ ድማ ከምቲ ትፈልጥዎ ኣዶናይ ካብ ዝተፈላለዩ ከባብታት ዘምፅኦም በዓል ነፃነት እታ ካብ ዝዋይ ዘምፃ በዓል ዲቻ ቮይስና እታ ካብ መቐለ ዘምፃ ኣኽበረት ድማ ኣብ ኣዝዩ ኣፀጋሚ ኩነታት ከም ዘለዎ እውን ገሊፆም ኣለው። እስኪ ናብኦም ከብለኩም ጋይስ። ሰላም እንደምታውቁት አዶናይ ታስሯል እና በጣም እኔ እንጃ እኔ ምን እንደምል አላውቅም፣ ግን በጣም ሀዘን ተሰምቶኛል እና ሁሉ ነገር በፈጣሪ ነውና ጸልይለሽ ይሄ ማለት ነው። ወይታይ በጃኻ ንጸሎት ተመልከቶ ምስባርያኻ ክቡራት ተኸታተልቲ ኣኽበረት ሓፍትና ከምቲ ትፈልጥዋ ኣብቲ ናይ ትግራይ ጆኖሳይድ ግዜ ማለት እዩ ካብ ሽራሮ ተፈናቂላ ኣብ መቐለ ኣብ ሓደ መሕብሕቢ ናይ ህፃናት እያ ተቕመጥ ነይራ። ነዚ ድማ እዩ ኣዶናይ ኣብቲ ዝሓለፈ ግዜ ኣብ ዝኸደሉ እዋን ንኣኽበረት ናብ ኣዲስ ኣበባ ከም ዝወስዳ ምስኡ ከም ዝገብራ ሓቢሩ ነይሩ። ብኡ ምክንያት ድማ ገና ብዙሕ እውን ኣይፀንሐትን ንሱ ተኣሲሩ ማለት እዩ ኣዲስ ኣበባ ካብ ትመፅእ ብዙሕ ኣይፀንሐትና ሕዚ ግን ኣብ ኣዝዩ ኣፀጋሚ ኩነታት ከም ዘላ እያ ትገልፅ ዘላ። ንኣዶናይ ከዓ ፈጣሪ መዋፅኦ ይፍጠረሉ እንታይ ይበሃል ኮይኑ እስኪ ናብ በዓል ዲቻ ቮይስ እና ነፃነት እውን ከስተጋግረኩም ንሶም እውን ኣብዚ ሰዓት ብዘይካ ኣዶናይ ካሊእ ወገን ከም ዘይነበሮም እዮም ዝሕብሩ ዘለውና ኣብዚ ሰዓት ግን ኣዝዩ ኣፀጋሚ ኩነታት ከም ዘለዉ እዮም ገሊፆም ዘለዉ። እስኪ ናብኦም ከብለኩም ጋይስ። ክቡራት ተኸታተልቲ እቲ ድምፂ ዝርብሽ ዘለዎ ብባክግራውንድ ማለት ኢና ነፃነት እንታይ እትብል ዘላ ኣንሕና ኣዶናይ ጥራሕ እዩ ወገን ነይሩና ሓጋዚ ነይሩናና ኣብዚ ሰዓት ከዓ ማንም የብልናን ካብዚ ንሪኦ እውን 24 ሰዓታት ሓሊፉሎ እያ ትብለና ዘላና ኩለኹም ድማ ብዝኻለኩም ክትሕግዝዎም በዚ ኣጋጣሚ ሓትት እዞም ቆልዑ እዚኦም ንኣዶናይ ኣሚኖም እዮም ናብ ኣዲስ ኣበባ መፅኦም ነይሮም። ኣዶናይ እውን ኣብ ዝለዓለ ደረጃ ኣብ ዝለዓሉ ደረጃ ንክወፅሑ ብዙሕ ፃዕርታት ይገብር ነይሩ። ከም ዝትፈልጥዎ ነፃነት ምስ ከምዚ ካሳ ኣራኺብዋ ነይሩ ደርፊ ንክሰርሕ ማለት እዩ። ዲቻ ቮይስ እውን ከም ዝትፈልጥዎም ካብ ሊስትሮ ኣልዒሉ ኣብ ሕዚ ዘለዎ ደረጃ ንክወፅሑ ቲክቶክ ከፊቶም እውን ብናይ ባዕሎም ኣታዊ ክመሓደሩ ዝገበረ እዩና ኣብዚ ሰዓት ግን ኣዶናይ ብምእሳሩ ኣብ ኣዝዩ ኣፀጋሚ ኩነታት ከም ዘለዎ እዮም ዝሕብሩ ዘለው ክቡራት ተኸታተልቲ።
ኣይተሓዙልና ቁሩብ ሰኺርና ደይባት ናስ ለዘለና ብእስና ዘይድሊ ዘረባተ ተዛሪብና እውን ሰሩ እንዳሓተትና ኢና ብዛዕባ ኣዶናይ ክዛረብ ኣዶናይ ሲኢ ተኣሽሩ ተጨናኒቕና ቪድዮ እንስራሓሉ ሰላማዊ ሰልፊ ንውፃሉ ንምንታይ ኣባ ሓጎይ ዘይኣስርዎ እንኳን ኣዶናይ ሲ ኣባ ሓጎይ ከመን ዘይእሰር ይምልከተኒ ኮይኑ ብጣዕሚ ዝገርም ክቡራት ተኸታተልቲ ፕሊስ ሰቲናሲ ሰቲኹም ናብ ቪድዮ ተቕረቡ ክቡራት ተኸታተልቲ ምክንያቱ ኣብቲ ሰተናሉ ግዜ ንገብሮን እንናገሮን ስለ ዘይንፈልጥ ሰቲና ናብ ቀረፃ ኣይንኸይድ ጋይስ ሰቲና ላይቭ ይንእቶ ሰቲና ቪድዮ ይንቕዳሕ ምክንያቱ እቲ ንገብሮን እቲ ንናገሮን ኣይንፈልጥ እናና ዝሓውና ከም ዝሰምዕዎ ዘለኹም ኢኹም ይተኣሰር ንምንታይ ኣዶናይ ገዲፍ ወላ ኣቦ ሓጎይ ዘይኣስርዎ እዩ ዝብል ዘለና ሓደ ግዜ ሰቲኻ ትናገሮም ቃላት ብጣዕሚ መሕፈርትን መነወርትን እዮምና ብጣዕሚ ዝገርም ዝሓውና ዝብሎ ዘለዉ ኣዶናይ ባዕሉ ከማ ኢሉ ስለ ሰባት ምጭና ኣግድፍዎ ስለ ሰባት ኣይትዛረቡ ስለ ነፍስኩም ግበሩ ስለ ዕላማኩም ግበሩ ኢሉ ኣዶናይ ባዕሉ ኣነ ከዓ ስለ ነፍሰይ ኣገብር እወ ክቡር ሓው ንስኻ ተረዳእኻየን ስለ ሰብ ምጭና ኣግደፍዎ ስለ ሰብ ምሕሳብ ግደፍዎ ማለት ንሰብ ኣይትጨንቁ ፅቡቅ ኣይትገብሩ ማለት ኣይኮነ ኣዶናይ ኮ ስለ ሰብ ስለ ዝጭነቕ ኮይኑ ሰብ ፅቡቅ ዝገብር ኣብ ሕማቅ ዝወድቕ ሰባት ክርኢ እንከሎ ይጭነቕ ንኦም ከዓ ፅቡቅ ይገብር ስለ ሰብ ኣይትጨንቁ ክብል እንከሎ ኮ ንስኹም እገለ ከይብለኒ ኣይትበሉ ብኦም ኣይትጨንቁ ስራሕኩም ስርሑ ሰግጡ ሲ ንኡ እዩ ትቃል መብዛሕትአና ብዝተሰሓተ መገዲ ስለ እንትርጉሞ ኢና ንሕና ክንሰርሖ እንደሊ ነገር ክንሓስብ ከለና ዋ እገለ ከም ዝተለንኸ ዋ እገለ ከም ዝተተሰምዐኸ ዋ እገለ ከም ዝተህለትከ ገለ ስለ ንብል እዩ ብዛዕባ እዚኦም ኣይትጨነቁ ብሰብሲ ኣይትጨነቁ ንስኹም ስራሕኩም ግበሩ እዩ ዝብል ዝነበረ እምበር ንሰብ ፅቡቅ ኣይትገብሩ ኣይበለን ተኣሲሩ ንዝተኣሰረ ሰብ ኣይትረአዩ ንዝተኣሰረ ሰብ ፅቡቅ ኣይትሕሰቡስ ኣይበለን ሓወይድኻ ስለ ነፍሰይ ክጭነቕ እንታይ ምልከተኒ ስለ ኣዶናይ ንምንታይ ዘይኣስርዎ ዘለዓለም ዓመት ኣብ 4 ዓመት ወ ዘይኣስርዎ በዛ ሓሳበይ ትቃወመኒ ሰብ ተለኻ ተገንጠል ይኽብለካ ድኽእል ምክንያቱ ሕጂ ኮ ፌም ስለ ዝኾነ 4 ሚልዮን ስለ ዘለዎ ኢኹም تبغي تلقص زلهم بر هذا ترى سبت السنة رهي سمونا ما لعلكم سمونا إلا علم ركت أني ركت أني سلا أدوناي سي بحمل كتني يسروا ولا ونزل علم توديع هو بتعمي زجرم أسي حزد ما كبرات تختاتلتي نبتي أزيو أزراربن أنجاجرن زلو زعوا كسجاجركم جنرال باچا دبلي أيكونن عصب إيرتراون زتجنت على طول المجدسي حجاوي أيكونن يزبلنا زلو أفضل جبهري كم نركب دما منم عينت ترى يبلين يزبلنا اسكي ناب جنرال باچا دبلي خبلكم እንኳን አሰብቀተው እነሱም ህጋዊ በሆነ መንገድ አይደለም ሄዱት ስለዚህ የሚያስቡ ከሆነ አሰብን በጋራ ጥቅም ለጋራ ጥቅም ማዋል ነው ለጋራ ጥቅም ካልዋልክ ደግሞ እሱ አይቀርም ስለዚህ አሰብን አስቀራለሁ ብለት ይጠፋል ምክንያቱም በውጊያ እንሄድም ሰላማዊ በሆነ መንገድ እንሄዳለን ከዚህ የተነሳ አሁን ጉዳዩ ኢትዮጵያን በማመስ ኤርትራ በሰላም ትኖራለች የሚል ፖሊሲ ነው ያላቸው ይሄ የሞኞች ፖሊሲ አንተ የሰው ቤት እየበጠበጥክ አንተ በሰላም አትኖርም ሰውን ሰላም አሳጥተ አንተ ሰላም ልትኖር አትችልም ስለዚህ መስታወት ቤት ውስጥ ቆመ ሌላ ሰው ላይ ድንጋይ መወርወር ምን ሊያመጣ እንደሚችል ይታወቃልና ሰው የኢትዮጵያ የባህር በር ማግኘት ጉዳይ ምንም ጥርጥር የለውም እሱ وكبرات تختاتلتي كمتي زاد دامسكم أيو أتم بمارنيا زيت سمر مع صوصنا كترجم لكم مالتيو إثيوبيا أفضل بحري كم تركب من عينة ترطاري باللينيلو إيرترا استجنت قلتلو مجدد مع حاجة وخمسة يكونن أيكونن عسل إيرترا استجنت قلتلو مجدي حاجاوي أيكونن يو إيرنانا نسخة مستوات زلو جزا خوينكا نبدأ من موروار دما انتهي كم زمس يفلتينا نا إثيوبيا كتترامس إثيوبيا أفتو إثيوبيا هوكت كفتر مقبارسي صبو أيقونا نزلنا زلو استي ناب أباد لا جمدا دما خبلكم جايز أباد لا جمدا أفتت مالي فيديو تداريخمو عسبسي نا إرترا زيكونس نا يول يو يلنا لنا اسكي نا أباد لا جمدا خبلكم عسب يرترا كلام نبر عسب يولو أكال በነበረው የክፍለ ሀገር ክፍፍል ማለት ነው እንዴት ሆኖ ነው ነገሩ በሙሉ የተገለባበጠው ለራሴ የማይገባኝ ይሄ ሆነበት ዋናው ምክንያት ሁሉም አጀንዳውን ተጠቅሞ ቺን ሀገር ለድህነትና
ለእርስ በርስ ሁከት ዳርጓት እንዲቀጥል ስለሚፈልግ ብቻ ነው። ክቡራት ተኸታተልቲ ከምቲ ዘዳመጽኩም ይኹም አባላ ገበዳ ከም ዝፈልጥዎ ናይ ክልል ኦሮሚያ ፕሬዝዳንት ዝነበረ እዩ ኣብ ግዜ ኢህአዴግ ድማ ናይ መከላከያ ሚኒስተር እውን ነይሩ እዩ ኣፈ ጉባኤ እውን ነይሩ እዩ ማለት ኢና ብዙሓት ስልጣናት ዝነበርዎ እዩ እንታይ ደኣ ዝብለና ዘሎ ኣባላ ገበዳ ዓሰብሲ ናይ ኤርትራ ኣካል ኣይነበረን እንታይ ደኣ ናይ ወሎ ኣካል እዩ ነይሩ ኣብ ትሽዑ ግዜ ዝኸደሉ ምክንያት ዓሰብ ናይ ኤርትራ ዝተጠቃለለትሉ ምክንያት ድማ ኢትዮጵያ ሰላማት ንኸይትረክብ ተረጋጊዓ ንኸይትሰርሕ ዝዓለመ እዩ ነይሩ ዝብለና ዘሎ እየፈለጉ ህዳሴ ተመርቋል ምንም አማራጭ የለው እየፈለጉ መንግስታችን የማዳበሪያ ፋብሪካ እየገነባ ነው እየፈለጉ መንግስታችን ጋዝ እያወጣ ነው እየፈለጉ ሌሎች የማዕድን ስራዎች እየተሰሩ ናቸው እየፈለጉ ከተሞቻችን ገጠሮቻችን መበልጸግ ጀምረዋል እየፈለጉ ሌሎች የቱሪስት ማዕከላት እየተገነቡ ነው የሚቆም ምንም ነገር የለም ስለዚህ ይፈልጋሉ ግን አይቆምም ብቻ ሳይሆን እነሱ ይጠፋሉ ይማም ከምቲ ዘዳመጽኩም ክቡራት ተኸታተልቲ አባላ ገመዳ ዝብሎ እንታይ እዩ ንሶም ጸላእትና ኢትዮጵያ ከይትረጋጋ ሰላማ ከይትረክብ ህወሓትን ክትከውን ህውከትን አገርግረን ንምፍጣር እዮም ዝሓስቡ እንትኾነ ግን ንሶም እናደለዩ ህዳሴ ተመሪቑ እዩ ንሶም እናደለዩ ናይ ማዳበሪያ ፋብሪካ እውን እናሃንጽ ለና ኣብ ገጠር እውን ብዙሕ ብልጽግናን ዕቤትና ንምጽ ዘለና ንሳቶም ህውከትን አገርግረን ክልዮም ዝደልዩ እንትኾነ ግን ንሶም ክጠፉ እምበር ንሕና ግን ብልጽግናናን ዕቤትናንስ ኣይነቋርጽን እዩ ዘሎ ክቡራት ተኸታተልቲ እስቲ ሕዚ ድማ ናብዛ ናይ መወዳእታ ቪድዮ ከብለኩም ክቡራት ተኸታተልቲ ሸላ ብሓንቲ ሓፍትና ኣዝያ ጣዕምቲ ግጥሚ ተገጢማትሉላና እስኪ ናብ ሸላ ከብለኩም ንዓኻ እንዴ ዝመጠኽዎ ንጸጋው ህወተይ ጠምጠም ክጸጽዎ በላይ ምሰልካ ገለ ዘይውንን ጥራሽ ንበኩ ንዓኻ ዝኸውን ካልእ ተተረፈ ፍቅርና ዝዓበ ኣብ ማዕሙቕ ልበይ ኣብ ልበይ ዘነበ ራህረህለይሞ እንታይ ተጋጌ ካብሰካ ክብላ ቀይ መካዲ ክደስ ገጸ በረኸተ እዩ ገጸና ንዓረይ ግን ኮነ ቅባጽ ተስማዓኒ ከምቲ ዝሓለፈ ጠሊምካ ኣይትጥለመኒ ሸላ ማለት ወርቅ ሰንሰለት የኔ ልጅ so much بعد تبقى جوال hey yo ada yo zarabe bilere hak zara ya man አይ ሸላ ያ ማን ዮ ናለ ኮዲማ በቃ ምንም ሐሳብ ስለዛውያ ኣብቲ ግጥም ኻሲ ኣይ መካሪ ዝብል ተርትዝ ተላላሊ ወሲ ኣይ يمكن ንሳግጥ ባያ ትገጥም ኖ ናይ ሰው يمكن እንገለ ሸላ መቼም ይፍለይ እምበኣርከስ ክቡራት ተኸታተልቲ ንሎሙ ዝነበሩና ዘስቆን ዘዘናግዑን ቪድዮታትን ከምኡ ድማ ኣዘራረብቲ ዝበሃሉ እዋናዊ ዛዕባታት ነዚኦም መስሉ ነቲ ዝነበረና ጻንሒት ካብ ልቤ ዘመስግነኩም ካሊ ማዓልቲ በኻሊ ትሕዝቶ ክሳብ ንረኸብ ሰናይ ንዓኹም ነዚ ቻናል ሓደሽ ዝኾንኩም ፕሊስ ጋይስ ሰብስክራይብ ጎሩ ነዚ ቪድዮ እንተፈትኩም ድማ ላይክ እንዳገርኩም ክትወፁ በዚ ኣጋጣሚ ሓትት ቻው Media